بسم الله الرحمن الرحيم. إن الحمد لله نحمده ونستعينه ونستغفره ونستهديه. نعوذ بالله من شرور أنفسنا وسيئات أعمالنا. من يهده الله فلا مضل له، ومن يضلل فلا هادي له. وأشهد أن لا إله إلا الله وحده لا شريك له، وأشهد أن محمدا عبده ورسوله. يا أيها الذين آمنوا اتقوا الله حق تقاته ولا تموتن إلا وأنتم مسلمون. يا أيها الناس اتقوا ربكم الذي خلقكم من نفس واحدة وخلق منها زوجها وبث منهما رجالا كثيرا ونساء واتقوا الله الذي تساءلون به والأرحام إن الله كان عليكم رقيبا. يا أيها الذين آمنوا اتقوا الله وقولوا قولا سديدا يصلح لكم أعمالكم ويغفر لكم ذنوبكم ومن يطع الله ورسوله فقد فاز فوزا عظيما. أما بعد، فإن خير الحديث كتاب الله جل وعلا، وخير الهدي هدي محمد صلى الله عليه وآله وسلم، وشر الأمور محدثاتها، وكل محدثة بدعة، وكل بدعة ضلالة، وكل ضلالة في النار. أما بعد، ክቡራት ኣሕዋትን ኣሓትን ኣብ ኩሉ ዓለም እትርከቡ፣ السلام عليكم ورحمة الله وبركاته። እንሀለና ድሕሪ 360 መዓልትን ይኸውን፣ ሕጂ ከም ብሓድሽ ንራኸብ ኣለና። ቅድሚ ዓመት ኸውን ኣብዚ ከም ዝኣምሰለ ግዜ ምስቲ ሽግር ዝነበረ፣ ምስቲ ናይ ኮሮና ሃውቂ ዝነበረ ክንደይ ርክብ ነይሩና። ረመዳን ብዝበለጸን ብዝሓሸን ኣመሓላልፋ ኣሕሊፍናዮ። ዋላ እቲ ሽግር ይኽበድ ደኣ እምበረ፣ ግን ኣብ ገገዛውትና ኮይንና ዘለና ዝከኣለና ረቢ ዝሃበና ናብ ረቢ ልዓለሚን ምቕራብ ኩሉ ኣካይድናዮ ማለት እዩ። ኣልሓምዱሊላህ፣ እወ ክንደይ ሰብ ምስ ሓተትክዎም፣ እወ ከምዚ ኣይመሰለናን፣ ኣብ ገዛና ኮይንና ምስ ስድራ ቤትና ብዝያዳ ክንራኸብ ክኢልና፣ ምስ ስድራ ቤትና እሂን ምሂን ክንበሃል ክኢልና፣ ክንደይ ዘይንፈልጦ ዝነበርና ኣብ ገዛና ክንፈልጦ ክኢልና፣ ክንደይ ብሓንሳእ ኮይንና ሰጊድና ዘይንፈልጥ ብሓንሳእ ሰጊድና፣ ብሓንሳእ ጼምና፣ ብሓንሳእ ድሩስ ኣካይድና፣ ብሓንሳእ ሙሓደራታት ዝኾኑ ሰሚዕና፣ ከም ዝኣመሰለ ክንደይ ቅልውላው ነይሩ። ኣልሓምዱሊላህ፣ ጽቡቕ ሓሊፉ ማለት እዩ። ሕጂ እውን ኣልሓምዱሊላህ እቲ ነገር እንዳተመሓየሸ ከይዳ ኣሎ። ካብኡ ዝሓሸ ክኸውን ድማ ንሕና እሱ እዩ ዱዓና ማለት እዩ። ግን ሕጂ ነዚ ረመዳን ይቐርብ ስለ ዘሎ ኣድላይ ዝኾነ ስንቂ ሒዝና ናብ ረቢ ልዓለሚን ክንቀርብ ምእንታን እዚ በርናመጅ እዚ ወይ እዚ መደብ እዚ ነቕርበልኩም ኣለና። እዚ መደብ እዚ ስንቅኻ ኣይትረስዕ ዝብል እዩ። ስንቅኻ ኣይትረስዕ ዝብል፣ እዚ ብትግርኛ ከምኡ ገይረ ተርጒመዮ ኣለኹ ማለት እዩ። ግን ረቢ ልዓለሚን ኣብ ቁርኣን እንታይ ይብል? وتزودوا فإن خير الزاد التقوى واتقون يا أولي الألباب። ንምንታይ ከምዚ ኢልና ንዛረብ ኣለና ወይ ንምንታይ ከም ዝኣመሰለ መደብ መሪጽና ማለት እዩ? እቲ ጉዳይ ኩሉ ናብዛ ጉዳይ እዚኣ ተጠቕሊሉ ስለ ዝኾነ፣ ነዛ ጉዳይ እዚኣ ክንፍጽም ድማ እዚ ኩሉ ቃልሲ ነካይዶ ኣለና ማለት እዩ። ሕጂ ረመዳን ይኣቱ ኣሎ፣ ሰብ ይቀራረብ ኣሎ፣ ሰብ ንኽሰግድ፣ ንኽጸውም፣ ንኽስደቕ ኢሉ እዚ ኩሉ ዝገብሮ ዘሎ ንሓንቲ ደረጃ ክበጽሕ እዩ። ረቢ ልዓለሚን እንታይ እዩ ዝብለና ኣሎ? وتزودوا فإن خير الزاد التقوى። እዛ ጉዳይ እዚኣ ኣብ ምንታይ ወሪዳ ምስለኩም? ካብ የመን ሑጃጅ ብደይ ስንቂ ዓሪቖም ክርተት ኢሎም ናብቲ ሓጅ ይመጹ ኣለዉ። ሕጂ ሰይድና መሓመድ ዓለይሂ ሰላቱ ሰላም ምስ ረኣዮም፣ እንታይ ኾንኩም ደኣ ተበልዎም ስኒ፣ እወ ንሕና ክንሕጅ ኢና መጺና። እሞ እንታይ ኾንኩም ደኣ፣ ስንቅኹም ደኣ ኣበይ ኣሎ? ብደይ ስንቂ ትመጹ? እሞ ንሕና ከምኡ ኢና፣ ከምኡ መሲሉና ኢና፣ ከምኡ ኢልና ኢና መጺና ኢሎም ተዛሪቦም። ረቢ ልዓለሚን እንታይ ኢልዎም? وتزودوا፣ ስንቅኹም ውሰዱ ኢኹም ኢልዎም። ስንቂ ውሰዱ። ስንቂ እንታይ ማለት እዩ? ብልዒ፣ ትበልዓሉን ትሰትየሉን ትኽደኖን መደቀሲኻን ኩሉ ካብ ሃገር ናብ ሃገር ዘሳግረካ ስንቂ ሒዝካ ከም ትብገስ ንዕኡ እዮም ገሊጾም ማለት። ላኪን ረቢ ልዓለሚን እንታይ የረድኣና ኣሎ ኣብዚ? እወ እቲ ስንቂ ተማልእዎ ዝብለኩም ዘለኹ ኣገዳሲ እዩ፣ ግን ካብኡ ዝገደሰ፣ ካብኡ ዝበለጸ ስንቂ እንታይ ኢሉ? وتزودوا فإن خير الزاد التقوى። ግን እቲ ናይ ስንቂ ናብ ናይ ኣኺራ ዘሳግረኩም እሱ እዩ ኣጸቢቕኩም ክትግደስሉ ዝግባእ፣ እሱ ኢኹም ድማ ኣጸቢቕኩም ከተማልእዎ ዝግባእ። ወላ እቲ ስንቂ ናይ ኣዱንያ ጉድል ተበለ፣ ኣብ መጨረሽታ ዓሪቕካ ወይ ጠሚኻ እንታይ ከይትኸውን ኢኻ፣ ቅድሚ ግዜኻ ኣይትመውትን ኢኻ። ግን ስንቂ ናይ ኣኺራ ከይሓዝካ ተኺድካ ግን ኣብቲ ኣብ ቅድሚ ረብል ዓለሚን ጥራሕ ኢድካ ተመጺኻ ክልተ ሰፈር እየን ዘለዋ። ንጀና ክትኣቱ ስንቂ እንድሕር ተማሊእካ፣ ወይ ኣብታ ሓንቲ ክትኣቱ ወልዕያዙ ቢላህ እንድሕር ስንቅኻ ኣይተማሊእካ መጺኻ፣ ወይ እቲ ስንቅኻ እንድሕር ውሑድ ኮይኑ ማለት እዩ። ስለዚ እንታይ ኢልና? ወተዘወዱ ፈኢነ ኸይረ ዛድ ተቅዋ። ፈኢነ ኸይረ ዛድ ተቅዋ። እታ ሽሙ፣ እዛ ተቅዋ እዚኣ፣ እሳ ዓባይ ስንቂ ሒዝናያ ናብ ቅድሚ ረብል ዓለሚን ክንቀርብ ንኽእል። እዛ ተቅዋ እዚኣ እንድሕር ላዕሊ ኮይና፣ እቲ ጉዳናታ ዝበለጸን ዝሓሸን እንተኾይኑ፣ እንድሕር እሳ ክዳንና ኮይና፣ እሳ ብልዕና ኮይና፣ እሳ መነባብሮና እንድሕር ኮይና፣ ኣብ ቅድሚ ረብል ዓለሚን ክንዕወት ኢና ማለት እዩ። ስለዚ እንታይ ኢልና ረብል ዓለሚን ኣብ ሱረት ኣልኣዕራፍ? ወሊባሱ ተቅዋ ዛሊከ ኸይር። ወሊባሱ ተቅዋ ዛሊከ ኸይር። ያኒ እንድሕር ክዳን እዚ ነብስኻ ትሽፍነሉ፣ ጥራሕካ ከይትረኣይ ኢልካ ትኽደኑ ምሽ ኣለኻ፣ ግን መሸፈኒኻ ኣብ የውም ኣልቅያማ ተቅዋ ኣላህ ስብሓነሁ ወተዓላ እዩ። ስለዚ እዛ ነገር እዚኣ ምእንትን ከነብል ምእንታን ክንዕወተላ ምእንታን እዚ ኩሉ ተግባር ንገብሮ ንዓኣ ክንመልእ ኢልና ኢና። ረመዳን ብገዛእ ነብሱ፣ ረብል ዓለሚን ኣብ መጀመርታ ናይ ረመዳን ክዛረበና ከሎ እንታይ ኢልና? ያ ኣዩሃ ለዚነ ኣመኑ፣ ያ ኣዩሃ ለዚነ ኣመኑ ኩቲበ ዓለይኩሙ ስያም፣ كتب عليكم الصيام كما كتب على الذين من قبلكم። ንምንታይ? ንምንታይ ረብል ዓለሚን ፈሪድልኩም ጾም? ቃል ለዓለኩም ተተቁን። እቲ ጾም ትጾምዎ፣ እቲ ሰደቃ ትሰድቕዎ፣ እቲ ቅያም ሌል ትሰግድዎ፣ ለይለተል ቀድር ብሃንቀውታ ትጽበይዎ፣ እዚ ኩሉ ጉዳይ፣ እዚ ኩሉ ዝተኣሳሲሩ እዚ ምእንትን ተቅዋላህ ክትረኽቡ እዩ ኢሉና ረብል ዓለሚን። ስለዚ እዚ መደብ እዚ ናህና እንታይ ኢልና? ስንቂ፣ ስንቅኻ ካይትርስዕ። እዚ ስንቂ እዚ ንምንታይ ዝኸውን እዩ? ነታ ተቅዋ ዘማዕብል፣ ነታ ተቅዋ ድውስኽ፣ ነታ ተቅዋ ኣብ ድብጻሕ ደብጽሕ ስንቂ ማለት እዩ። ስለዚ ወተዘወዱ ፈኢነ ኸይረ ዛድ ተቅዋ። ሕራይ። ሕጂ ንሕና ገና ረመዳን ሓደ መዓልቲ ክልተ መዓልቲ ተሪፍዎ ኣሎ ማለት እዩ። ሕጂ ብዚ መዓልቲ እዚ ገና ሓደ መዓልቲ ክልተ መዓልቲ ንጽበይ ኣለና። ሕራይ ቅድሚ ረመዳን እንታይ ክንገብር ኣለና? ቅድሚ ረመዳን እንታይ ክንገብር ኣለና ትብል? እወ ንሕና በቲ ናይ ባህርያት ናህና ወይ በቲ ባህላዊ ናህና እንድሕር ብኡ ኣላማምዳ እንድሕር ርኢናዮ፣ እወ ናይ ሳምቡሳ መጠቕለሊ፣ ናይ ሹርባ ዝኸውን፣ ናይ ዓሲር ዝኸውን፣ ናይ ታሽሙ ናይ ሽሑር ዝኸውን፣ እንታይ ዶ ክንደይ ነገራት ሽዑ ወሪድካ ሽዑ ደድልየካ እንደየድልየካ ትማላእ። ደሓን ንሕና ኣብዚ ብዙሕ ኣይንቃለስኩምን ኢና። ምስኡ ኣብኡታት ኣተኲርና ኣይንዛረብን ኢና። መዓ ኢኑ እንድሕር ርኢናዮ ኣብታ ኣያ እቲኣ እንታይ ኢልና? ወተዘወዱ ፈኢነ ኸይረ ዛድ ተቅዋ። ጠይብ እንታይ ኢና ክንቅርብ ዝግባኣና ማለት እዩ? ሃል ሹቕ ከድና፣ ፈቐድኡ ከድና ዲና ንዕኡ ነዚታት ክንእክብ ክንውዕል ከንብብ ብሕልፊ ደቂ ኣንስትዮ ኣሕዋትና? እዋ ማዕለሽ እቲ ልሙድ ስለ ዝኾነ ኣይትረፈና ደሓን ይምጻእ። ግን ሕራይ ምስኡ ድማኒ ክንቅርቦ ዝግባእ ድማኒ ኣሎ። እዚ ካብ ሓንጎልና ከነውፅኦ የብልና። ድሕር ካብ ሓንጎልና ኣውፂናዮ ነቲ ረመዳን ረብል ዓለሚን ኣብቅዓና ንብሎ ዘለና፣ በለገና ረመዳን ንብሎ ዘለና ስኒ እንታይ ከም ምዃኑ ኣይፈለጥናዮን ኣለና ማለት እዩ። ስለዚ ምስቲ ስንቂ ከድና ንእክቦ ካብ ሹቕ ስንቂ ኣብ ገዛና ኮይንና ንቕርቦ ድማ ኣለዎ። እንታይ እዩ ተበሉና? እወ ሕጂ እንታይ ይብሉ ምስለኩም? ኣብ ዓረብ እንታይ ይብሉ? التخلية قبل التحلية። እንታይ ማለት እዩ التخلية? እንታይ ማለት እዩ التحلية? التخلية ማለት ዝኾነ ነገር እዚኣ ሕጂ እዚኣ ትርእይዋ ዘለኹም እዚኣ እንድሕር ምናልባት ሕጂ እንድሕር ንምሳሌ እዚኣ ረስሓት እንድሕር መሊኣ ኣላ ኮይና ረስሓት ሓደ ረስሓት ዝሰቲ ሰብ የለን። ሕጂ ነዘን ረስሓት እዚኣተን ከለዋ ስኒ መጢና እምበኣረይ ምእንትን ጽቡቕ ጽሩይ ማይ ክንሰቲ ስኒ ማይ ኣምጺኹምሲ ኣብ ልዕሊኣ ወስኹላ ተልውኻ ክትቅበሎ ዲኻ ዋላ ትቅበሎ? ክንቅበሎ ዲና? ንቅበሎን ኢና። ብጭርሽ ክንቅበሎ ይንኽእል ኢና። ንምንታይ? ወላ 1000 እንድሕር ማይ ወሰካላ ኣብ መጨረሽታ እቲ ታእሽሙ እቲ መቐረት ናይቲ ረስሓት ዝነበረኡ ኣብኡ ክህሉ ስለ ዝኾነ ክትተኣማመን ኣይትኽእል፣ ክትሰትዮ ኣይትኽእልን ኢኻ ማለት እዩ። ስለዚ እንታይ ክትገብር ኣለካ ማለት እዩ? ቀዳማይ ነገር እዚኣ ማይ ኣብዚኣ ዘላ ከድካ ኣፍሲስ ከተብላ ኣለካ። ኣፍሲስካ እውን ብምፍሳስ ጥራሕ ኣይኮንካን ክተብል ክትተኣማመን፣ ክትሓጽባ ኢኻ፣ ክተጽርያ ኢኻ። እንታይ ሽሙ ገለ ሳምና ወይ ገለ ጌርካ እውን ጽቡቕ ጌርካ ለቕሊቕካ ጽርይ ኣቢልካ ሽዑ ምስ ኣረጋገጽካ ሽዑ ማይ ጽሩይ ትመልኣ። ሽዑ ኣልዒልካ ክትሰትያ ከለኻ ጽቡቕ ይስምዓካ ማለት እዩ። ስለዚ እንታይ ኢሎምና? التخلية قبل التحلية። እሞ ሕጂ እዚ ትብሎ ዘለኻ ስኒ ምስዚ ንብሎ ዘለና እንታይ ኣራኺብዎ፣ እንታይ ኣጋጢምዎ? እወ፣ ሕጂ እዚ ንሕና እዚ ብኢድና ንሕዞ፣ ብኢድና ንድህስሶ፣ ብኡ ኢና ንዛረብ ዘለና። ግን ንሕና ከም ኩባያ እንድሕር ሓሲብናዮ ነብስና ወይ ከም ፊስቶ እንድሕር ሓሲብናዮ ነብስና፣ ኣብ ውሽጢ ነብስና ክንደይ ረስሓት ኣሎ። ትተኣማመኑ ዲኹም ምሳይ ዋላ ኣይትተኣማመኑ? እወ፣ ክንደይ ረስሓት ኣሎ። ናይ ሕሶት ረስሓት ኣሎ፣ ናይ ሕሜታ ረስሓት ኣሎ፣ ናይ ሕማቕ ዘረባ ትዛረቦ ረስሓት ኣሎ፣ ናይ ሕማቕ ኣተሓሳስባ ንሓስቦ ረስሓት ኣሎ። ክንደይ ረስሓት ኣሎ። ካብኡ ከማን ኣጸቢቐ፣ ያዕኒ፣ መልሓስና ከነብሎ፣ ከነበላሽዎ ይደለና እምበር፣ ካብኡ ዝገደደ እውን ኣሎ። እቲ ሰብ ኩሉ ሓደ ኣይኮነን። ገሊኡ ብዝለዓለ ደረጃ ኣውታት ዝኣትው ኣሎ፣ ገሊኡ ድማ እንዳጎደለ፣ ገሊኡ ድማ ብዝተሓተ ኣሎ። ግን ኩላህና ኣብዘን 360 መዓልቲ ዝሓለፋ ናይ ዓመት፣ እንታይ ሽሙ፣ ኣከባባ ዝተኻበብናሉ ዝሓለፍናዮ፣ ኣብኡ ተሪእናዮ ክንደይ ነገራት ኢና ኣባላሺና፣ ክንደይ ነገር ጌጋ ኢና ተጋጊና፣ ክንደይ ጸይቂ ጸይቕና፣ ክንደይ ኣባላሺና፣ ክንደይ ተባኢስና፣ ክንደይ ተሓናፊጥና፣ ክንደይ ቀጢዓተ ራሒም ጌርና፣ ክንደይ ዕቁቅ ኣልዋሊደይን ጌርና፣ ክንደይ እንታይ እሞ ደይገበርና። ኣነ ብኣይ ብነብሰይ ክጅምር ማለት እዩ። ኣነ ነብሰይ ይተኣማመና እየ ዝብል ሰብ ዘሎ ኮይኑ ኣይስምዓንን ብጭርሽ። እወ ኣነ ጽሩይ እየ፣ ብጽሩየይ እየ ሓሊፈዮ ዝብል ኣነ ክተኣማመን ኣይክእልን። ከምኡ እንተኾይኑ፣ እንድሕር ከምዚ ኢልና እንድሕር ነረጋግጽ ኮይንና፣ ንኹላህና ከምዚ ዝኣመሰለ ጸይቂ ስራሕ ወይ እከይ ስራሕ እንድሕር ኣለና ኮይኑ፣ ቅድም እዚ ኩሉ ገፊፍና ብማይን ብሳምናን ጌርና ኣጽርይ ከነብሎ ኣለና። ሽዑ ምስ ኣጽረና ምእንታን ኣብቲ ጽሩይ ማይ ወይ ጥዑም፣ እንታይ ሽሙ ዝስተይ ከነብሎ ክንመልኦ ምእንታን። ግን እዚ ኩሉ እዚ ከምዚ ከሎ ስኒ ኣብ ልዕሊኡ ከምዚ ኢልና ከነብሎ ስኒ እንደ ኢኻ ይተሓዋወስ ይፈርሕ። ተተሓዋዊሱ ድማ ኣየን እዩ ዝዕብልል ክትፈልጥ ኣይክእልን ኢኻ። ወላ እቲ ጽቡቕ ተዓብለለ እቲ ኣሰር ናይቲ ጸይቂ ስራሕ ክህሉ ስለ ዝኾነ ክንተኣማመን ስለ ዘይክእል እንታይ ክንገብር ኣለና? ክንጸሪ ኣለና። ሕራይ፣ ሕጂ ኣነ እንታይ ኮይኑ ይስምዓኒ? ከምዚ እሞ ከመይ ጌርና ኢና ክንጸሪ? ከመይ ጌርና ኢና ኣብ ጽፈት ክንኣቱ ዝብል ሕቶ ይቐርብ። ወላ ሓንቲ። ኣልሓምዱሊላህ፣ እቲ ረብል ዓለሚን፣ ርህራሄ ናቱ ደረት የብሉን። እቲ ራሕማ ናይ ረብል ዓለሚን ወላ ደረት የብሉን። ስለዚ ረብል ዓለሚን ካብዚ ኩሉ ድኾነ ዘንቢ ንገብሮ ወይ ድኾነ ጸይቂ ስራሕ ንሰርሖ፣ ረብል ዓለሚን ካብኡ መምለሲ ገይሩልና፣ ንዕኡ መሕጸቢ ገይሩልና፣ ንዕኡ መደምሰሲ ገይሩልና። ኣብ ድኾነ ግዜ፣ ብሕልፊ ኣብዚ ግዜ እዚ፣ ነዚ ከምዚ ዝኣመሰለ ወርሒ ንጽበየሉ ዘለና፣ ረብል ዓለሚን ጽረዩ፣ ነብስኹም ኣመሓይሽኩም፣ ነብስኹም ኣጽሪኹም እተውዎ ነዚ ወርሒ እዚ፣ ምእንትን ካብቲ፣ ያዕኒ፣ ራሕማ ናይ ረብል ዓለሚን ክትሓፍሱ ምእንታን። ሕጂ ኣብዚ ከምዚ ዝኣመሰለ ጉዳይ እንታይ ክንገብር ኣለና ማለት እዩ? ነቲ ኩሉ ረሳሓት ዘለና ከነጻሪ ኣለና። ኣነ ብሓንቲ ክጅምረልኩም እየ። ኣብ ሃገርና ብዙሕ ናይ ምንታይ ይዛረቡ? ብዛዕባ ናይ ዕርቂ። ሰብ ተባኢሶም፣ ሰብ ተሓናፊጦም። ኣነ ናይ ክንደይ ዓመታት ጥራሕ ኣይኮንኩን ዝዛረብ ዘለኹ። ናይ እዛ ዓመት እዚኣ ስኒ ኣለዉ ብዙሓት ተባኣሱ ኣለዉ። ያኽ ወላ ሓንቲ የብሉን። ዝኾነ ኮይኑ ካብ ሓውኻ ዘረሓሕቕ የብልካን፣ ቀጢዓት ራሕም ዘግብር የብልካን። ተዓረቕ ምስ ሓውኻ፣ ንረቢ ጥዓም፣ ሸይጣን ይተሓረድ ይብሉ ኣብ ሃገርና። እዚ ኣጽሪኻ ከምኡ ጌርካ ክትኣቱ ትኽእል። እቲ ካልእ ጉዳይ ከ፣ እቲ ሕሶት ንሕስዎ፣ እቲ ጸይቂ ንሰርሖ ግንታት እሱ ተውባ። يقول الله تبارك وتعالى: وتوبوا إلى الله جميعا أيها المؤمنون لعلكم تفلحون. ተውባ በሉ፣ ኣዋጅ ኣውጁ። እወ ተመሊስና ኢና፣ ተውባ ኢልና ኢና በሉ። እቲ ሽሩጥ ናይ ተውባ ወላ ሓንቲ ከቢድ ኣይኮነን፣ ቀሊል እዩ። ቀዳማይ ካብቲ ንገብሮ ነበርና ስራሕ ክንለቅቕ ኣለና፣ ክንገድፎ ኣለና። ኻላስ ኣጽሪ ኣውጽእ፣ ካብ ዳረትና ኣውጽእ ነብሎ። ካልኣይ ከጣዕሰና ኣለዎ። እዚ ተግባር ዝገብሮ ነበርኩ ስኒ ብጣዕሚ ኣጣዒስኒ ኢልና ክንጣዓስ ኣለና። ሳልሳይ ድሕር ሕጂ እዚ ነገር እዚ ካይንደግሞ ኢልና ዓቢ ዝኾነ ንያ ክንገብር ኣለና። እዚአን ድሕር ኣማሊእና እዚኣ التوبة النصوح ትበሃል። يا أيها الذين آمنوا توبوا إلى الله توبة نصوحا، توبوا إلى الله توبة نصوحا ኢሉና። እዚአን ተጌርና ኻላስ ኣብቲ ረብል ዓለሚን ደልይዎ ዘሎ ጉዳይ ኣቲና ኣለና ማለት እዩ። ነቲ ረመዳን ሕጂ ብጽቡቕ ክንኣትዎ ኢና፣ ብጽቡቕ እቲ ኸይራት ዘሎ፣ ረሓማት ዘሎ፣ እሱ ጽቡቕ ጌርና ክንቅበሎ ኢና። نسأل الله السلامة والعافية، نسأل الله لنا ولكم التوفيق والسداد والرشاد، وصلى الله على نبينا محمد وعلى آله وصحبه أجمعين، والسلام عليكم ورحمة الله وبركاته.